بريزيدنت إساياس أفورقي أبوشت حموشت معالطات رحم حلم إثيوبيا حلم درهو بمقبار ماين ما يتريفهم سلام كما يتصالحوا كبرات فتوات تقاتلتي مدف سبوين تايمز أبقاليت channelنا تركبوا قال سهز تقراين إيرتران مزياد زيتا خفتت channelنا نقط عبي إجامكم أوفيو نلوم دما بريزيدنت إساياس أفورقي أبوشت حموشت معالطات أبك أرن أفريكا السلالفة غير زخالم تنكر عود حزام لزماتهم نحموش تمعالطات صانحت انتي كم زمسل بصفحنا بهم كنبلوينا لايك كومنت شير سبسكرايب نغوركم نقتكاتاتلو نعدم حابيركم ناصلحهم تمالي نحموش معالت عيو جزءم وديوم ناب هاجرم زتملسو بريزيدنت إساياس أفورقي أب دبي تحليمو أديس أبا كسرح اللوز قنية حلمي سرعة بلصقنا هادش دش كم زبلوه تقليص لهم 4 كيلو بزي بالربحري زبل أجندة حزوك الكاب زبل اللعلة جميرم أزيز بحال عاود كم تصيخالن قدم حزين أب مفلم تعلت كل تشحن 24 مالتون ترح هذا كل تشحن 24 بقى قدرة معربوان منغست إثيوبيا نحمس عامتها زصنح نايلي سممعنت مس سومالي لاند كم زبصحه مغلاصو ذكريون بتسممعنت مسرت إثيوبيا نسومالي كابه منقد أير إثيوبيا وسن ميتاو بصحيت كتب بتقرانيو سومالي لاند دما ننقداون نوتخادراون معلا زوعل ودب إثيوبيا كتب اب سممعنت بصحو نيرو از سممعنت مقادشو كبيد زتفاله نبلبال يزولع يخون بر بريزيدنت تهاجر زخونه حسن شيخ محمد 4 كيلو نزت اجتو حدغኛ منقسقاس نممكن ازيو كبيد زتبخال سغم تخوسديم زمرصو ابي غرابت هاجراس زخونه ايرتران غبصن ون ساعات انكيا بخونو سرحم بعل جمرو بريزيدنت إساياس أفورقي بريزيدنت غبصي عبد الفتاح السيسي حسن شيخ محمد نزغطو بمحدغا نممكدما سرو ماستيمم አንጻር 4 ኪሎ ወፈሩ እዚ ወፍር ዝደማ ስርዓት ብልጽግና ምስ ሶማሌላንድ አውሽት ሓደ ወርሒ ኩዶ የዝበሎ ስምምዕነት ነበረ ኮይኑ ከተርፍ ገርወዩ መንግስት ኢትዮጵያ እቲ ታሪካዊ ስምምዕነት ክብል ዝጠቀሶም ጥሪ 1 2024 በአቆጻጸራ ምዕራባውያን ዝተበጽሐ ስምምዕነት ምስ ቱርክ ዘለን ዲፕሎማሲያዊ ርክብ ከይበላሾ ብዝብል ምክንያት ካብት ስምምዕነት ኢዶ ክስሕብ ተገዲዱ እዩ ድሕሪ ዝደማ መንግስት ኢትዮጵያ قرب صنحيلو انصار ኤርትራ ናይ ፕሮፓጋንዳ ወፍርታት አጠናኺሩ ቀጽለ በፍላይ ደማ ወተሐድራውያንን ፖለቲካን መርሕቲ ኢትዮጵያ መድረኽ አብ ዝተረኸበ ማይክ አብ ዝተጨበጠ ሕድሕድ እዋን አንጻር ኤርትራ ናይ ፈኸራ ድምጽታት ምስማዖም አጠናኺሮም ቀጽሎም ይኹን እምበር ኤርትራ አብዝ ጉዳይ ድምጽ አጥፊያ ርእሳ አርኒና ምድላዋ አጠናኺራ ያጸጸለት ብርግጽ ሓደ ጊዜ بمينستر الزينة إيرترا أيتيمان قبر مسكال أب حصرت مسمر زت حصر قالاتن أزين مررتم نموحة الزخبدة قالات بمتكم 4 كيلو ملاش كهب ترايوم بحفشاغن إيرترا نتي 130 ويخ على مليون زخون حزب لنا بمبال أنصار إيرترا فخرا كسمع نزهو الحيل ملاش كاب محاب تقوتيبهم ودابهم عقمتاتهم أبه متنخاريهم تصنيحهم بريزيدنت إساياس أفورقي بصعق عدقيت أصوار كابه موفر حليفهم ዲፕሎማሲያዊ ዝምድናታቶም ደማ ብዝሐየለ መንገድ አስጢሞም እዮም ንሱዳን ጠንከር ዝበለ ዲፕሎማሲያዊ ዝምድና ዝፈጠሩ ፕሬዝዳንት ኢሳያስ አፈወርቂ ምስ ግብጽ ደማ አዝዩ ስጥም ዝበለ ዝምድና ፈጥሮም እዮም በይሕ ባህር ሰጊሮም ደማ ምስ ሱዑድ ዓረብ አዝዩ ጥንኩር ዝተፈለሉ ዝምድና ዝፈጠሩ ፕሬዝዳንት ኢሳያስ አፈወርቂ 4 ኪሎ አሰብ ተሊሙ ከገብሮን ዝርጽንሐ መንቀሳቀሳት حدش دش كبل كيليوم كابزو خلقن بريزيدنت إساياس أفورقي نحموش تمعلتي ناي سرح صانحيت كولم كايرو مئتعوم حدش معبالة أبك أرن أفريكا كولت كيليوم قبسي كابزو خون الجزيان نلعلم بسعر بريزيدنت إساياس أفورقي أب قدايك أيح بحر زلواق وام نصر جرايا فاسيما إثيوبيا نابك أيح بحري أي تملسن زبل
ተሪር ቅዋም ዝሓዘዩ ኢትዮጵያ ብታሪካ ቀይሕ ባሕሪ ኣይነበራን ክህልዋውን ኣይኽእልን ክብሉ ዝገለጹ ግብፃውያን ክዓ ፍጻመ ዓለም ኢትዮጵያ በር ባሕሪ ኣይህልዋን ዝብል ቅዋም ንኽሕዙ ፕሬዚደንት ኤርትራ ኢሳያስ አፈወርቂ ዝለዓለ እጃም ከም ዝተጻወቱ እዩ ዝተነገረሎም ፕሬዚደንት ኢሳያስ አፈወርቂ ኣብ ካይሮ ዝነበሮም ጻንሒ ዛዜሞም ድሕሪ ምምላሶም ድማ ኣብ ዞባ ቀርኒ ኣፍሪካ ሓድሽ ዓቕሚ ከም ዝወለዱ ኣመላኺቱሎም መንግስቲ ኤርትራ ምስ ሱዳንን ግብፅን ዝፈጠሮ ጽምዶ ከም ዘሎ ኮይኑ ድማ ኣብ ውሽጢ ኢትዮጵያ ምዝንቀሳቐሱ ሓይልታት ድማ ጥንኩር ዝተባሃለሉ ርክብ ፈጢሩ እዩ ፕሬዚደንት ኢሳያስ አፈወርቂ ዝመርሓ ኤርትራ ምስ ትግራይ ጽምዶ ምስ ኣምሓራ ድማ ጥምረት ዝብል ስያመ ዝሃበቶ ርክብ ብምፍጣር 4 ኪሎ ተቆጻጺሩ ኢትዮጵያ ክብተን ቀርኒ ኣፍሪካ ድማ ክዘርግ ንዝንቀሳቐስ ዘሎ ስርዓት ብልጽግና ነበርያ ነበረ ክገብር ዝኽእል ኣሰላልፋ ተወሊድሎም ብኻሊ መንጽር ድማ ስርዓት ብልጽግና ኣብ ዝኾነ ኩርናዕ ኢትዮጵያ እዚ ዝበሃል ተቐባልነት ክረክብ ዘይምኻሉ ድማ ካሊእ ሰፊሕ ዓወት ኤርትራ እንዳተባሃለሉ ይርከብ ስርዓት ብልጽግና ኣብ ዝሓለፉ 7 ዓመታት ኣብ መፈለምታ ዘበነ ስልጣኑ ረኺብዎ ዝነበረ ህዝባዊ ድጋፍ 1-2 እንዳበለ ጥራሕ ኢዱ ክተርፍ ክኢሉ እዩ ኣብ አዲስ አበባ ጥራሕ ተሓፂሩ ጽንሐ ድጋፉ ድማ ካብ ቀረባ እዋናት ጀሚሩ ዝኽተሎ ዘሎ ናይ ቁጠባ ፖሊሲ ድማ አዲስ አበባውያን እንከይተረፉ ሞት ዝምነ ኢሉ ስርዓት ኮይኑ ይርከብ በሓፈሻ ስርዓት ብልጽግና ኣብ ዝሕዚ እዋን ስልጣኑ ውሕስ ንምግባር በተደጋጋሚ ዝምክሕላ ድሮን እትበሃል ኣጽዋር ጥራሕያ ኣብ ኢዱ ትርከብ ይኹን እምበር እዛ ድሮን እትበሃል ዓቕሚ ድማ ብወገን ኤርትራ ተደራጃ ከም ዘላ ይዝነገረላ ኤርትራ ኣብ ኩናት ሱዳን ጀነራል ሓምዳን ዳጋሎ በዓብላልነት ክዝውሮ ንጽንሐ ኩናት ዝቀይረት ሙሓጀር 6 ዝተባሃለት ምህርታ ኢራን ዝኾነት ድሮን ከም ዝወነነ እንዳተነገረሉ ይርከብ ብፍላይ ጀነራል ሓምዳን ዳጋሎ ብድጋፍ ሕብራት ዓረብ ኤምሬትስ ዝረኸበ ድሮናት ተጠቂሙ ኣብ ልዕሊ ጀነራል አብዱልፈታህ አልቡርሃኒ ወተሓድራዊ ዕብልልና ወሲዱ ንንውሕ ዝበሉ እዋናት እንዳደፈ ንሱዳን መሊኩ ቆጻጸር ኣብ ጫፍ ዝበጽሐሉ እዋን ምንባሩ ዝዝከር እዩ ይኹን እምበር ኢራን ኣብ መወዳእታ ናብቲ ኩናት ኢዳ ብምሕዋስ ሙሓጀር 6 ዝተባሃለ ኣዝየን ዘመናዊ ዝተባሃለ ድሮን ኣብ ኩናት ሱዳን ኣብ ጎኒ ጀነራል አብዱልፈታህ አልቡርሃኒ ክስለፋ ምግባራ እቲ ኩናት መልክዑ ቀይር ጀነራል አብዱልፈታህ አልቡርሃኒ ውን ንዝበዝሑ ከባብታት ሱዳን ክቆጻጸር ኣኺላቱ እያ እዛ ምህርታ ኢራን ዝኾነት ኣብ ዝሓፀረ ግዜ ወተሓድራዊ ናይ ሓይሊ ሚዛን ክትቅይር ትኽእል ብልጽቲ ድሮን ዝኾነት ሙሓጀር 6 ኣብ ኤርትራ ብበዝሒ ከም ዝኣተዋ እዩ ዝተነገረለን ካብዚ ብተወሳኺ ውን ኣዝዮም ዘመናዊ ዝተባሃሉ ንግዚኡ ኣስማቶም ዘይተጠቐሱ ኣብ ኩናት ኢራንን እስራኤልን ኣብ ረብሓ ዝውዕሉ ዘመናት ዝተባሃሉ ጸረ ድሮናት ውን ኣብ ኢድ ፕሬዚደንት ኢሳያስ አፈወርቂ ከም ዝኣተው እንዳተገለጸ ይርከብ እዚ ከምዚ ኢሉ እንዳሃለው ውን ስዑድ ዓረብ ብክልተ መንገዲ ኣብ ጎኒ ኤርትራ ምዃና እንዳተነገረ ይርከብ ሓደ ወገን ምስ ኤርትራ ዘለዋ ኣዝዩ ስጡም ዝተባሃለ ዲፕሎማሲያዊ ርክብ ብኻሊእ ገጽ ድማ ሕብራት ዓረብ ኤምሬትስ ኣብ ቀይሕ ባሕሪ መእተው ከይትረክብ ምስ ትገብሮ ዘላ ጻዕርታት እንትድመር ኣብ ጎኒ ኤርትራ ተሰሊፋ ብወገን 4 ኪሎ ክመጽእ ንዝኽእል ሓደጋ ንምምካት ዘሎን ዘየለን ዓቕማ ንምጥቃም ወሲና እያ ብኩሉ መንጽር ፕሬዚደንት ኢሳያስ አፈወርቂ ዝኸድዎ ዲፕሎማሲያዊ ምንቅስቃስ ድሮናት ሒዙ ንዝምጋሕ 4 ኪሎውያን ድንጋጸን ስንባደን በሓፈሻ ድማ ሕልሞም ሕልሚ ደርሆ ገይሩ ማይ ንማይ ዘትረፈ ውጽኢት ኮይኑ ይርከብ